historic war are beating across Northeast. The drums of a historic war are beating across Northeast Africa, louder and more dangerous than they have in over a century. For years, the Cold War between Cairo and Addis Ababa played out through diplomatic shadowboxing and angry statements over the waters of the Nile. But right now, in June 2026, the threshold of proxy warfare has been crossed. The region is staring directly into the abyss of a direct, explosive third military confrontation. كم تريو زلهم بلتقنا أفول ناي كوينات مودي أتي زلو بكل من قدي حنساب مزجب سخواجا حنساب مسوحات كواجا حنساب السودان كواجا حنساب ناب سومال كتمت عند دمانا بيرترا مش كل يوجز ويزلو بفلا يدما أزينا مزجب زبال زلو مزجب زقبرو زلو كوينات حدا كابتيك عندي نعم زت أمتم زلو إذا مسير تراس قبر زلو يسأني لخريكم all they see is إيرترات قبرو زلا مزجبسي كمزي نساتهم زخبابو زلون كوينات دموصهم زلون جيرويم زريو زلو أزدما بكل من قدي زريو زلو حبريتا إيرتران جبتن زخدو زلو نعانا نمغبابيو كويناتي متصنالو كاب حجي نبقس كاب حجي نتحاحز مسل زرباينا نرزلنا ويون تدالو درجة نزينا إيرتران ناي جبتن سي دبلوماسين ناي كتبا شركنتن دزرب زلو أواجنا يكونات غير موسيدة مالو أنا كريه غلو زدما نبروباغندا نا يكونات بالصفحة ملك كتقاملي دليلو كتعازلكم سلامن تاي إيرترا مزقبت تقبرو زلا زمدنا كم نا يكونات أواج كوينو يرداو معلو نزبل الأماناتهم انتاي مخانو معالتاوية نصرو سلو زلو نابي إيرترا زقبر أكايدان عاتاتهم كم حدا عبنا غير موسيدة مالو تزي مزقبتنا يمايس أقمالو قبت دما نابزوريانا تمتعلا قبت دما عندي بإيرترا جرات متأنالا سلازي إيرترا دما بمسفانو مس هو حات مسكالوت كوينات متأنا سلازلا طفعها يوم زبلو زلو سلازي تا بوتم لاين سومزري وازلو إيرترا مس قبط تقبرو زلا زندنا قبطنا بنا متيا كتحنقنا سلت دل زلا يا زبل قد حجاب اب قرعن غندتن دسعرنا يوم حج دما قبط بإيرترا جيروم يمصونا سلازلو زياتا ناي موداتا بوتم لاين ناتهم كلاتهم حقراو تلفزيون بلو ميدياتاتهم بلو إيرتران قبط نستراخبولا بزي ملك يمزري وازلو نقانن زلنا خي مسلكم كتاها عزلكم رقت رايبلو لي نابي إيرترا زغنعي بمهوراتهم بليقاونتهم بكل من قديم زعبد زلو انت ارتيكل دما من كم زوز ايفلتني مليسا تعبدهم زلايا ايجيبت انا اريتريا يلو افريكا انتليجنس بالحادنا بزح سلايا وحبريتا دوص زبحاليو اسبورت دروس ايجيبتيان فيرمز كامباينتات ناي جبسي ناب عسب قصني تمتاخم زلوا ازن ايثيوبياويا زيناتهم سلازي تمتو كم عبدان يقوين تسمعون زلوا زيجي جبسي نابي إيرترا قصا سمع ناي بحر ناي كالن جيرات راديو كونسي مس إيرترا ناي سيكيورتي ديل جيرا ناي مارتايم ديل جيرا زبل بزوينا نسمع زلنا تسمعكم من إيرترا ونقداسي حبريتا وصيل بزعبا تركب مس جبس استقبري نعم نسمزري وزلو وريرون كحزوا ز حسب زنبر بوتا حسب مالتيو مالت بمسير دي كونس حساب إذنا نتصمم عصب ورينا خن حزينا يلومنا كم يجرون كم زورو دروناتنا تون بين كم زاد كعا أبي بوتا كم زلو نيرترا كم دفلتو كل تزاريبا مهم ورق توملومي على الجزيرة زخصونا زلو قتاتشو ردان رضوان حسين نكو ناب بعد انتهي بالت بوتا بوري ناب بوري بسيحم يرون كباب بوري بسيحم حركات جيرهم تمليسون كوي سلازي زي فتنوون زي بلوون زي قبرون كو يلا نجي نملس زي مس منتاي كانت تحزون دلنا كتحازلكم بزو نغير يزبال زلو كن نخلو حدا تاعيس كان تاريخايو ترايو تترجم زبكا. The Pretoria Agreement has been viewed as the framework that ended one of Africa's deadliest modern conflicts. But in recent days, a series of developments across Ethiopia, Eritrea, and Tigray have raised a question that many believed had already been answered. Is the peace beginning to unravel? Military mobilizations. New accusations between Addis Ababa and Asmara. Claims of emerging regional alliances. Reports of military preparations inside Tigray. And an emergency diplomatic intervention by the African Union aimed at preventing further escalation. Individually. اجي بين دابل صقنا دارغا كوينات زتود دمسللو ملكتات الله اجين دقيمنا دقاقينا غنزاربينا كوينات تدي غيروم كوينات سلازي دليو كون
حيلي سلازيت حيلهم سلازي يفقدلهم كنتاتهم سلازي يفقدلهم ينام إرترا كورار كقبر سراويتهم قريبهم نيرهم سنكنتاي كم سترفو سنهلا جبتي قسنا بلندي تجبت زوت زلو سلمتاي كم زقارص وقت كنفتنينا قال ናብ ትግራይ ዝግበር ዘሎ ምንቅስቃሳት ናብ ኩናት ዘንፈት ብዙሕ መንገዲ ኣለዎ በብዙሕ መንገዲ ድማ ኣዝዩ ብዙሕ ኣርቲክል ዝወፅእ ኣሎ ኣብይ ኣሕመድ ንኤርትራ እንተዘይካልኩ ንትግራይ ክሃርም ኣለኒ ዝመስል ኣካይዳ ይገብር ከም ዘሎ ካልእ ድማ ብዙሓት ኪላታት ከም ዝብልዎ ዘሎ ኩናት ንክገብር ከይገበረ ክመውት ምዃኑ ተረዲእዎ ስለ ዘሎ ሜይቢ ፈቲነ ዕድል እንተገበርኩ ዝብል ኣተሓሳስባ እዩ ናብ ኩናት ዝርብፆ ዘሎ ይብሉ ኣለዉ again ዝውን ኣስተውዒልካ ብርኣይ ዘድልዮ ክኸውን እዩ መጀመርያ ግን ንኩሉ ነገር ክንሪኦ ንመለስ ንሕና ኤርትራውያን ጉዳይና ኢትዮጵያ እንታይ ይምልከተና ዝብል ሰብ ክህሉ ይኽእል እዩ ወል ይምልከተና እዩ ምክንያቱ they are talking ንግሆም ምሸትን ብዛዕባና እዮም ዘረቡ ዘለዉ ባለፉት 2-3 ዓመታት ያነሳቸው ጉዳዮች አሉ በታሪክ ከባህር በር ተገልያለሁ አሁን ግን መመለስ አለብኝ የምመለሰው ደግሞ እንዴት ነው በሚለው ግልጽ የሆነ መንገድ በሰላማዊና ሰላማዊ መንገድ ሰጥቶ በመቀበል በዲፕሎማሲ ከዚህ ውጪ ሌላ ነገር ምንም አያዋጣ የሚለው ቀይ መስመር አስቀምጣ እየተንቀሳቀሰች መሆኑን እናስታውሳለን። ሰላማዊ መሆኑን ብዙ ሀገራት መስክረውላታልና ልክ ኢትዮጵያ ይህንን ጥያቄ ስታነሳ ከተነሱ ሀገራት መካከል ጎረቤታችን ኤርትራን ጀምሮ ግብፅን ማንሳት እንችላለን። በተደጋጋሚ ኢትዮጵያን ከቀይ ባህር የመነጠልና የመክበብ ጉዟቸውን እናስታውሳለን። በተለይ በዚህ ሳምንት የወቅታዊ ጉዳይ የሆነው የኤርትራው ፕሬዚዳንት ወደ ግብፅ መመላለሳቸው ባለፈው ለ5 ቀን የስራ ጉብኝት በሄዱበት ሰዓት ስለ ቀይ ባህር ደህንነት ጉዳይ አንስቶ ነበር። አሁንም ለ3 ቀን ጉብኝት እዛ በነበሩበት ሰዓት የቀይ ባህር የሰላምና ጸጥታ ጉዳይ የቀይ ባህር ተጋሪ ሀገራት ብቻ ብሎ ያነሱትና የሁለቱም አሁናዊ አካሄድና ያነሱትን ሐሳብ ከዓለም አቀፉ ቅድም እርሶ ካነሱልኝ የውሃ ህግ አንጻር እንዴት ይታያል የሚለው ነገር እናንሳ። ይህ አባባል ሕጂ እንታይ ኢና ንርኢ ዘለና ቲናቱ ዘረባ ጉሓፍ ስለ ዝኾነ ብዙሕ እንተዘይሰማዕና እውን ፀገም የለን ሕፅር ኣቢለ ከርየኩም ስለ ዝኾንኩ እንታይ እዩ ዝብል ዘለዎ ኣብዚ ከም ትሪእዎም ዘለኹም ብኩሉ ደረጃ እዚ ብሃገራዊ ቴሌቭዥን ዝፍነ ዘሎ እዩ እንታይ እዩ ዝብል ዘሎ ንሕና ታሪካዊ ግቡእነት ኣለና ባሕሪ ሕቶ ናይ ኣፍደገ ባሕሪ ብሰፊሑ ደረጃ ክዝረብ ከም ዘለዎ ግን ብሰላማውን ብዲፕሎማስያዊ መንገዲ ክኸውን ከም ዝኽእል ዓለም ድማ ኣብ ጎንና ተሰሊፉ ከም ዘሎ ዝርዳእና ክኸውን ክኽእል ኣሎ ርዱእ ኮይኑ ኣብዚ እዋን እዚ ኩሉ መንገዲ ድማ ብዲፕሎማስያውን ብሰላማዊ መንገድን እዮም ዝብሉ ዘለዉ ኣደነ እታ ዲፕሎማሲ ዳደ ተረድአቶም ዘላ ወይስ ትርጉም ናይ ኩናት ጠፊዎም ዘሎ ትርጉም ናይ ኩናት ጠፊዎም ከም ዘሎ ኣብ ሃገሮም ብዝገብርዎ ዘሎ ክትልክዖ ትኽእል ኢኻ ኣብዚ ሕጂ ዝብልዎ ዘሎ ኤርትራን ግብፅን ዝገበርዎ ማራይ ዝዕብዶም ዘሎ ስለምንታይ ከምኡ ዝገብሮም ዘሎ ከርየኩም እየ እንታይ ስለ ዝተባህላያን ኤርትራን ግብፅን ክሳዕ ክንዲዚ ኤርቲቪ ዝዘርግሕዎ ኣገዳሲ ትሕዝቶም ክንርኢ ከነተሓሕዞ መንታ ንሽዑ ፕሬዚደንት አልሲስን ታሪካውን ሕውነታውን ዝምድና ኤርትራን ግብፅን ናብ ዝበረኸ ናይ ምትሕብባር መድረኽ ክብ ንምባል ኣብ መዳያት ቁጠባ ፖለቲካን ዲፕሎማስን ጭቡጥ ስጉምታት ክውሰድ ብመሰረት ዝተበፅሐ ስምምዕ ኣብ ሃብቲ ዓሳ ትሕቲ ቅርፂ ወደባት መጓዓዝያን ቁጠባዊ ምትእስሳርን ብዕቱብ ክስራሕ መምርሒ ሂቦም ብወገን ኤርትራ ሚኒስትር ጉዳያት ወፃኢ አቶ ዑስማን ሳልሕን ፈጻሚ ጉዳያት ኤምባሲ ኤርትራ ኣብ ግብፂ አቶ አማን ዓብደልዋስዕን ብወገን ግብፂ ድማ ሚኒስትር ጉዳያት ወፃኢ ዶክተር በድር ዓብደልዓጢ ከምኡውን ሚኒስተር መጓዓዝያ ሌተናል ጀነራል ካምል አልወዚርን ኣምባሳደር ኣብ ኤርትራ ሓትም አልዓጥዊን ኣብ ዝተሳተፍዎ ርክብ ክልቲኦም መራሕቲ ኣብ ዞባ ቀይሕ ባሕሪ ማእከላይ ምብራቅ ቀርኒ ኣፍሪቃን ዓለምን ሓበራዊ ኣገዳስነት ኣብ ዘለዎ ቁጠባዊ ፖለቲካዊ ዲፕሎማስያውን ፀጥታውን ጉዳያትን ምዕባለታትን ብዕምቆት ሰትዮም ድሕሪ ምክያድ ንውፅኢት ዝተኻየደ ርክባትን ዛተን ዘበርህ ሓበራዊ መግለፂ ሂቦም ንሳቶም ኣብ መግለፂኦም ንታሪካውን ሕውነታውን ዝምድናታት ኤርትራን ግብፅን ከምኡውን ፕሬዚደንት ኢሳያስ ኣፈወርቅን ፕሬዚደንት ዓብዱልፈታሕ አልሲስን ንዘካየዶ ሰፊሕ ዘተን ዝሃብዎ መምርሒ ስራሕን ብምጥቃስ ኣብ ፅላታት ዕደና ትሕተ ቅርፂ መጓዓዝያ ባሕርን ምትእስሳር ወደባትን ብምዕባል ወደባት ኤርትራ ብፍላይ ድማ ዓሰብ ባፅዕን ማርሳ ፋጥማን መፍረ መድሃኒት ህንፀት መንበሪ ኣባይቲ ከምኡውን ንክልቲአን ሃገራት በመሬት ባሕርን መስመር ባቡር ምድርን ንምትእስሳር ኣብ ስምምዕ ከም ዝተበፅሐ ገሊፆም ኣብቲ ኣጋጣሚ ሚኒስተር በድር ዓብደልዓጢ ሙሉእ ደገፍ ግብፂ ንልኡላውነት ሰላምን ርግኣትን ኤርትራ ኣረጋጊፁ ኣብ ፀጥታ ቀይሕ ባሕርን ዞባዊ ጉዳያትን ክልቲኦ ሚኒስተራት ልኡላውነትን ግዛእታዊ ሓድነትን ሃገራት ዝኽበር መትከላት ኣህጉራዊ ሕጊ ብጥብቂ ክኽበር ፀቂጦም ብምዝራብ
عند حقوق رقعتن معوالن زخونا هاقراويان تكالات مسارتنا كل سلا زخونا نمحيالن كسرح أقداس مقانو أغنزيوام أمور داتا دما أمونغو سبسلطان إيرتران قبسن أمسمران كايرون زقبر ركبات كمون أبزباون أهقراون مدرخات زولو موهاد رزل على كم زغسل أرقاقي صام منستر قدات وزاي قبسي بدر عبد العاطي بزعبازي نمعكنا زينا إيرتران زهابو مجلسي زمدناتات إيرتران قبسن نبحدش نايمت حقازن شركنتن مدرخ مأتاو أبزباون قدباون سلطان رقعتن زهلو إجام بقليل كم زيت قليسو طبعا العلاقات الثنائية مچم أنا نفسها من آد تبغى يكون عن مسير تي في كونترات كي جبركون إير تي في ريبورتر كوينا هم زلوا تردين لهم هنياتو إذا أبزيا كم تناطم لهم تقرنيان أبحث ربي لا جبركون عن بزاف حمل كتزاري بلا نيره اتسم مع عد استبعد لدما كم تانو زبلكوا حنت بحنت كي يقدروا نساتون مالت منقسي جباب اللون تايزر نحنا ناس أصل زغنا قاصرنا كالي لما نقسجن تايزر بدلن تايزر بدلن من بوليستات سلزلوا كلها تزبلنا هذا جيم ما نايم حبي أنا سي بدي بحكي إذا قد إذا تسفازر لو يلا خزاربكم كل لغنتي بوجن جبت استبعلا بوجن يرترا استبعلا نخدتيو أبي لا يزارب نيره كم تزبل واد ما RTV نعاد جيم ما بتقامم دم زاد دمكم زلوا this is serious زي سبونا قريو تسمى دم نيتيوبيا وين زعبدهم زلوا كابزيرو استبقى سيكون إيرترا has moved إيرترا خيدي already إيرترا مسكب زلوا شركنات أمقاد زلوا بلسقنا ولا حدش أبت أو لا حزن تمسه مسنا يجيب ورادر عدل كفتر سلازي كل عمون سلازي بلو انتهي تقبر كم زي قربت اللي عبنا تكربكم حنتي بودك يا رابنا تكون حنتي زبط قالسي فتيات الكاس حضرك الدبر لا عم فت بكا نفقري كم تفوت وكافلي كتشكع على لا تسألني أما هو ده تشكع على النات كمز بزحه يرتراكم هنا برتين جيرا لك نقرأك شعو مو في جيرا ادلني ركاسغا حدار قبر ونقر كتقبر صبغ غير تقبر اي تتكم قالون مسكده الشعود داب الناس حفكا واي تعدلي واي نزربو it doesn't make any sense توديو game is over سعرت كتغديلك وسيم كايانا بكالكرت كده لك اثيوبيا عدل نيرو مسير ترى صرحو قبل ليه عدل نيرو 30 عامات عدل نيرو عدلوا ما يتتكملون تشاو تبابور كيدا تنقرقر دي خابتي ستاسيون ابتي ستيشن مزي خاخ تنقرقر دي خاخ بك دي خاخ تقرع دي خاخ ناخايز ملكت بابورنا قن كيدا تشوس تشاو اديوس السلام عليكم لنا مالنا صور بعرب كاس عرب سلازير دو السلام عليكم تبعي لهم الله سو جبس دما اتعدل تتقيمهم له مو في قبر له نيرترا كلت يوم قربتنا كلت يوم زربحنا تحدى استراتيجيكاو صلاينا تحدى جن استراتيجيكاو مشاركتنا اثيوبيا دقيمة دقاقيمة قربيتنا قال اختو بلطولهم قن اثيوبيا از حجز له مرحنة كابز حلفة 7-8 عامات قدميون انتقونه استراتيجيكاو صلاينا نيرترا ودباتا كل جزء متيو تاكتيكاو سرح بحدا نسرع شركنات نقبر نخلنا قن استراتيجيكال انمي قبس قنا يكون we haven't seen this in history so قبسي مسانا استراتيجيكاو مشاركتي سلامتاي مشاركتن ولا زلنا اثيوبيا حدا قاس ولا زخونتنا اثيوبيا انا بيرترا كيدا يدلينيا سلازي نحن إثيوبيا سقات تايلا نجيب سدما سقات كلتا سقات يزلهم ناي ماين أي بحر أي كلتا سقات سلزلهم سيرترا استراتيجية أو شركة نتجبر لهم علىهم أيوة نتوم من سياتنا يرتراسي إذا نجرزك بس حميز دل they need to understand ترجعني جبس إسلام يوم عربي يوم تزاربو so what إثيوبيا أم عرنيا يوم تزاربو تقرنيا يوم تزاربو قل زعبيس أجمعات كف تاريخ إثيوبيا مزيكا I know قال سبالو زي تودف غرمس إثيوبيا زلوا I'm sorry man أنا إثيوبيا سلت الله يكونكم but I love Eritrea ኤርትራ ህዝቢ ኤርትራ ከርታት ክብል መንእሰይ ኤርትራ ከርታት ዘበሎ ግብፂ ይኮነ ሱዳን ኣይኮነ መራሕትና ኢትዮጵያ መንእሰይ ናይ ኤርትራ መዋእሉ ከርታት ዘበሎ ህዝቢ ኤርትራ መዋእሉ ከርታት ዘበሎ ሓንቲ ሃገር ኢትዮጵያ ትበሃል መራሕትና ኢትዮጵያ ዝገበርዎ እዩ يمكن ቁጥርታት ክጅምር ሃይለ ስላሴ በል ደርግ በል መለስ በል ሃይለ ማርያም በል ወላ አካለ በል ጅኻ እዚ አበኻ በል ኩሎም እዚኦም ሓደ ኩሎም ሓደ ገሊኦም ብፍቅሪ ኢሎም ጀሚሮም ገሊኦም ብባእሲ ኢሎም ጀሚሮም ግን ስቃይና ህዝቢ ኤርትራ ዘናውሑ እዮም ስለዚ at some point we have to say enough is enough ካብ ኢትዮጵያ ምጥማት ክንወፅእ ኣለና ናብ ኤርትራ ገፅና ክንጥምት ኣለና ግብፂ ስዑድያ ድማ ይዋፁን እዮም ሓደ ኤርትራዊ እንታይ ኢሉ ፅሒፉ ንዓይካ እንታይ ገይሩ ነይሩ ኤርትራ must look north ኤርትራ ንዕቤታ ንቁጠባ ንሰሜን ትጠምት ደቡብ ዝበሃል ኣይጠምቱ እቶም ደቡብ መፅኦም ምሳኹም ሰሪሕና እንተኢሎምና ኦኬ ብጥርም ኢልካ ማለት እዩ ሸበትበት ዘይብሉ ኦኬ
تقاملو تقوليهم كن مس جبسينا زيادة خنصرح ودب مس جبسيكم قبرينا بعد خنصرحنا أو تبصيهم كنت تقوم تدليهم كن you're welcome كان زي أياخد كون زلوا تقولي because مس جبسي شركة أنا درب ربح سلو زلوا جبسوا كوي قبروا لكم نيم بلا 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 تبي هذا قبروا الكذا اللي قال تبي أنا بعلم قبري قالوا دي مش قبروا كان أغان نفسهم قبري يقولون سلزي watch out with my people and I am not saying this نيتوبيا سلوا قال ملا it's not my business نيتوبيا فتوى اليوم سلوان ناتكم business إيرتراجن هجرنا حزبنا سلام زرق بول من قدر ما معنا ألامنا نسي with that نشتي في زيادة رقمنا تخص معكم كمل لسه نعطاتهم زعبدهم زلوا يعني اللقاء الذي تم مع شقيقه فخامة الرئيس عبد نشهد طاعة قام بها فخامة كبير دولي والأخرى جزيلا معنا دحرنا إيرترا خايفة وين مغنياتو ጋዜጠኛ ኤርትራ ጳውሎስ ነታባይ ዓረብን ትግርኛን ጽቡቅ ገይሩ ተዛረብ እንጽሕፍን እዩ ፕሬዚደንት ሲያስከሙ አቶ ዑስማን ሳልሕ ኣነ እኳ ሕጂ ዓረብ ክመሃር ኣለኒ ይብል ኣለኹ ፖለቲከኛ ክኸውን ድልየ ስለ ዘለ እንተይኮነስ ኣብ ኤርትራ ዓረብ ክርዳእካ ክኽእል ኣሎ ቁሩብ ኣንፈት ነይርኒ እንድዩ ድሓን ኣብ ገለ ፖይንት ነገራት ምስ ተረጋግዓኒ ኣብ ሓደ ቦታ ኮፍ ክብል ክኽእል ኣለኒ ንክኽእሎስ ክከብደኒ ዝኽእል ኣይመስለንን ኦፍኮርስ ሶፊስቲኬትድ ዓረብ ክትክእል ከቢድ እዩ ግን መስተይ ማይ እኳ ኣይመኸበደን ነይሩ أتبيلنا تعيزنا يا مالتي وعدنا وكل مهار نغلينا بس هون anyway نيتوبياوين زعبرهم زلو إذن ود إذنيو كلا يكونن كلكم إليه نعم نملس أبتزوم زلو زلو كانت تحازوهم جمرينا جبت ورار تقبرلنا لازم بحال زلو ورار سل زلو يكونن إيرترا موف سل تقبرتها إيرترا جبتن شركة ناتوم كاب زربان أب تكبار يو خمان عمقوز زلو تكبار جبتن إيرترا ترد أهلا ويون دقو ما يكونن شركة ناتيزي إن كان هباني إيرترا ما معد زوهب الله بزع زوهب الله that's why they are crying like babies ይህን ህዝብ ያለው ከፍተኛ ቆዳ ስፋት ያለው ብዙ ምርት ማምረት የሚችል ለብዙ ጎረቤቶቹ በብዙ መንገድ ሽጦ በረከሰ መንገድ ፕሮዳክቱን አቅርቦ ብዙ ነገር ማግኘት የሚገባው ሀገር እስረኛ የነበረው የጂኦግራፊ እስረኛ መሆን ዛሬ ብቻ ሳይሆን በልጆቻችን በእነሱ ልጆች ጭምር አደጋው እያደገና እየጎላ የመጣ ጉዳይ ነው። የተረከብናት ኢትዮጵያ የጂኦግራፊ እስረኛ ነበረች። ይህን መዘንጋት አያስፈልግም። ጂኦግራፊ እስረኛ መሆን ለምን ጠይቃቸው ጥያቄዎች በሙሉ በኋላ ምላሽ እየሆነ ስለሚገኝ የጋራ ልማት መርህ በዓለም አቀፍ ግንኙነት ውስጥ የድንበር ወይንም የባህር ዝግቦችን ሕጂ ትሰምዕዎ ፀኒሕኩም ኢኹም ብዙሕ ዘረባ ወይ እውን ሽም እዚ እትሪእዎ ዘለኹም ቴሌቭዥን ብሃገራዊ ቴሌቭዥን ዝወፅእ ዘሎ እዩ ናይ ጂኦግራፊካዊ እሱራት ኢና ይብል ኣሎ ላንድ ሎክድ ሃገር እንትብል ሓደ ኤርትራዊ እንታይ ኢላ ጠሚቕዎም እስከ ብሬን ሎክድ ኢልዎም ናይ ባሕሪ ዝተዓፅው ዘይኮነስ ኣእምሮኦም ዝተዓፅው ኢልዎም ጌጋ ኣይመስለንን ምክንያቱ ዝዓፅወካ የለን እንግሊዛዊ ኣምባሳደር ከንታይ ኢልዎም ላንድ ሎክድ ሃገራት ንሕና እንታይ ክንገብር ንኽእል ምንን ምስ በልዎሲ ላንድ ሎክድ ኣይኮንኩምን ኢልዎም እንታይ ደኣ ላንድ ሊንክድ ኢኹም ኢልዎም بمريت تخببكم زيكونكم سي بمريت مس كله تراخبو غير يا املاح صريحكم يلو look into your neighborhood يلو بزح حتى غير دوب زلكم هاجر يقوم سيز مس بزح كتنقد تقول يقوم نقد مالت ببحر طراي يكونن يلو نقد مالت نبغانا طراي يكونن يلو اكبابهم كتنقد تقول يقوم فوكس اون ذات يلو انت امباسادر ناي يوكي نسوتهم زليز نبرو اجوهم بقى خيدو نيرترا قسكم وررو نسوماليا ونا يتحمقوا ابغنهم علينا كبلو يلوم يا مفغراو تلفزيون امتيو مسدما you're not land locked يلو دايما مالت يو ار برين لوكد يلوم ግን ጥሊሉ ዩ አር ላንድ ሊንክድ ይልዎም ዲፕሎማቲክ ቃላት በመሬት ምስ ብዙሓት ሃገራት ተዳውቡ ይኹም ኤርትራ ነጊሮም እዮም ኣቶ የማነ ገብረ መስቀል ሓደ 5 ግዜ እንታይ ኢልዎ ኢትዮጵያ ኣፍ ደገ ባሕሪ ብዝደለየቶ ክትጥቀም ትኽእል ኣማሪፃ ኣጫሪታ ክትጥቀም ትኽእል ሃገር ኢሉ ናይ ኣፍ ደገ ባሕሪ ፀገም የብልኩምን ሕስድናን ቀነኒ በሊዕኩም ዘሎ ዘይናትካ ምጥማት ስስዒ በሊዕኩም ዘሎ ጉኑፍ ካኢልዎ እንድዩ ጉኑፍ ስሱዕ ጉኑፍ ተባሂሉ ስለዚ እቲ ፀገም ኣብኡ ዘሎ ሜንታል ሲክነስ ናይ ስነ ኣእምሮ ፀገም እዩ ተዲኻን ዓበ ሃገር ኢትዮጵያ መዓት ፀጋታት እዩ ዘሎ but they cannot see that እንታይ ዝረኣዮም ዘሎ ገማግም ባሕሪ ናይ ኤርትራ ኩሉ ዝረኣዮም ናይ ኤርትራ ፀጋታት እዩ ዝረኣዮም ኣብ ዓድኹም ብዙሕ ኣለኩም ግን all they see ናይ ኤርትራ ነገር እዩ ዝረኣዮም ከምታ ናይ ስሱዕ ከልቢ ድማ ነታ ሓንቲ ስጋ ኣብ ትሕቲ ማይ ዘላ ክትወስድ ክትብል እታ ዘላ ትካይኻ ትኸስር ምክንያቱ እታ ዘላቶም ሃገሮም ንክኸስሩ እሽተይ ተሪፍዎም ዘሎ this is all we know now نعطاتهم زرايم زلو استراتيجي ما نخيد what is happening عنديركا نام انتي خاتبصح زبال ኤርትራን ግብፅን እንታይ ገብሩና ኣሎ ብሎ አካባቢ ንስማዩ so Egypt's encirclement strategy ግብፂ ተዓፅወና እንትኽልክለና ኣላ እንታይ ይስኸ multi front geopolitical boxing
تزا أب حنت بوكس إتيوم بكل من قدي حترتر أبيلهم نعم to counter the Niger كونتات and Ethiopia's maritime deal with Somaliland Egypt is declaring traditional diplomacy to isolate Ethiopia from all sides Ethiopia بكل من قد نخط عزوة أفتق بحر نخيت ركب عتيقة تبقى لا يبلو تقنن عم زقد سمزلنا Somalia قال يكونن the Eritrea axis Eritrean President Sias Afwerki and Egyptian President Abdel Fattah al-Sisi have held high stakes summits to solidify a defense pact targeting Ethiopia. ስለዚህ بكل من قد تشاريخهم عبيت ديلات يقبروا لنا عنا نخاصنا. قبل ما the Sudan drone front Egypt has heavily armed the Sudanese armed forces. ሰራዊት ሱዳን ብዓቢ ደረጃ ዕጢቆሞም ስለ ዘለዉ ንዓና ብድሮናትን ብገለን ገይሮም ከዓ ቻለንጅ ይገብሩና ኣለዉ ስለዚ እቲ ጉዳይ ካብ ዘረባ ሓሊፉ ኬኔቲክ ብድሮናትን ገለመለን ንምትህራም ተበፂሒሎም ሱዳን ብወገን ሱዳን ሰራዊት ሱዳን ዝገብሩ ዘሎ ድማ ግብፂ ትልእኮ ዘላያ እዩ ዝብል ዘሎ ኣብ ልዕሊ ዲፕሎማቲካል ፀቕጣ ኣብ ልዕሊ ኢትዮጵያ ፖለቲካል ፀቕጣ ኣብ ልዕሊ ኢትዮጵያ ከምኡውን ፋይናንሻል ፀቕጣ ኣብ ልዕሊ ኢትዮጵያ ይገብሩልና ኣለዉ ቀፂሎም ታሕቲ ትሪእዋ ዘለኹም እታ من يخاطب لا صمدو استراتيجي زيا خلاص موصي تافهم كوينا نصمدو نحنا دريفنا لون غسغسنا لون نالو مغن تركيبو ميمسو نتصمدو ماركت قبرو ولا بحما تكون صمدو كن سماي داي بيوروماي the صمدو strategy fearing on Ethiopian push toward the sea Eritrea is arming internal Ethiopian dissident networks to keep northern Ethiopia destabilized حفشا targeting Tigray Asmara is attempting to transform the Tigray region into a heavily armed buffer zone to prevent Ethiopia. ስለዚህ ጽምዶ ዝበሃል ኢትዮጵያ ንምድኻ ምስ ኩሎም ዕጡቃት ምልሻታት ዕጡቃት ሓይልታት ኣብ ኢትዮጵያ ዘለዉ ኤርትራ ብቐረባ ምሶም ትሰርሓላ ትዕጥቆም ኣላ ኦፍኮርስ ናይ ፍርህን እዚ ምሶም ኮይና ትግራይ ድማ ሓያል ዝኾኑ ወታደራዊ ቦታ ጌራቶላ ይብላ ኣሎ ትግራይ የለን ኒዋት እዩ ተጋሩ ጌታቸው ረዳ ኮ ኢልዎ ሻዕብያ ኩናት ኣብ ትግራይ ክካየዱና ይደልዮን ኢሉ That's why ናብ ጎንደር ገጽ ዝደፍኦ ዘሎ ኢሉ of course ሻዕብያን ተጋሩ ናይ ዓውደ ኩናት ቦታ ክኸውን ኣይደልዮም እዩ ኣብ ጎንደር እውን ኣይደልዮን እዩ ተተኻኢሉ ኣብ 4 ኪሎ ክግበር ኩናት እዩ ተተኻኢሉ ብዘይ ኩናት ጉዳይ ክፍታሕ እዩ ተኾይኑ ግን ኣብ ትግራይ ክግበር እውን ኤርትራ ኣይደልን እያ ኣብ ኣምሓራ ክግበር እውን ኣይደልን እያ ኣብይ ኣሕመድ ካብታ ዘለዋ መንገዲ ክቕይር ወይ ከዓ መንበሩ ክገድፍ እዩ እቲ ፀቕጢ ዝግበረሉ ዘሎ ብሓፈሻ እንዳ ብልፅግና ሓፂን ወዲ ሓፂን ኣብ ሰማይ እንተገተርካ ኩሉ ነገር ዝግበር እዩ ዝመስሎም ዘሎ but unfortunately ድሌታቶም ኣይሰልጥን እዩ ዘሎ በዚ ድማ ናይ ሱዳን ናይ ግብፅን እውን ብሓደ ይርእይዎ ኣለዉ ቀፂሉ እቲ ናይ መን ኢኻ ትብሎ ኤክስፐርት ኢሎም ኣምፂኦሞ ዝነበሩ ብዛዕባ ባሕሪ ድማ ኣብዚ እንታይ ይብሎም ኣሎ ኤርትራን ግብፅን ሲ እንታይ ኢለን ይብሉ ኣለዉ ናይ ኤክስክሉሲቭ ስትራቴጂ ፀጥታ ናይ ቀይሕ ባሕሪ ሲ ድሕነት ናይ ቀይሕ ባሕሪ ሲ ነተን ኣብ ባሕሪ ዘለዋ ሃገራት ጥራይ ኣብ ምስ ቀይሕ ባሕሪ ዝዳወባ ሃገራት ጥራይ ዝምልከት ጉዳይ እዩ ምባሎም ጌጋ እዩ ይብላሉ The meeting, the president of Eritrea and Egypt recently met, claiming that the rights, security, and peace are exclusive responsibility of the coastal nations only. This is viewed as a diplomatic move to isolate and encircle Ethiopia. በቃ ኣብ እምሩ ዝተሓፀረ ሰብ ኩሉ ነገር ንዑ ዝሓፅር እዩ ዝመስሎ ዘሎ ከም ትሪእዎ ዘለዎም ሕጂ እውን ተሓፂና ብሕጊ ናይ ባሕሪ ክንከይድ ይፍቀደና እዩ ከምዚ ዶ እናበልካ ምኒን ክብሉ እዮም ዝውዕሉ ዘለዉ ብዝኾነ ኤርትራ has moved on guys ባቡር ከይደ ኣነ ከም ኢለ እየ ባቡር ዝኸደት ሕጂ ምሳኹም ምኒ ክንብል ኣይንኽእል ኢና ናይ መወዳእታ ፅላለ ናይ ብልፅግና ሓንቲ ኤርትራዊ ሸር ጌራ ታሪእያ ኣቶም ዞም ሰባት እዚኣቶም ሕማቕ ኣለኹም ዝብሎም ዮም ኢኖም ኢላ ኣውፅኣቶ ነይራ ፌቨን የማነ ትበሃል ቅድስቲ ኤርትራዊት ማለት እዩ እንታይ እስከ ኢሎም ኣለዉ ኢትዮጵያስ ኮስታል ስቴት reprogramming of its diplomatic training so እንታይ ይብሉ ኣለዉ ኢትዮጵያ ኣብቲ ገባሕሪ ስለ ዝግባአና ነቶም ዲፕሎማት ናትና ሕፅበተ ኣእምሮ የድልዮም ኣሎ ባሕሪ ይግባኣኩም እዩ በቃ ኣፎም ክኸፍቱ ከለዉ ሲ ባሕሪ ጥራይ ክብሉ ከም ዘለዉ ጌርናሲ ሕፅበተ ኣእምሮ ክነካይደሎም ኣለና ዝብል ኣርቲክል ፅሒፎም ኣለዉ Now this is not surprising ምክንያቱ ነፍሲ ወከፍ ዘውፅዋ ካብ ኣፎም ትወፅእ ዘላ ንዑ ዝምልከት ጥራይ ስለ ዝኾነ እዩ ይብሉ ኣለዉ ኢትዮጵያ ኩሉ እቲ ናይ ዲፕሎማቲክ ሰርክልስ ናታ ምስ ባሕሪ ዝተሓሓዝ ምዃኑ ናይ ምሕንባስ ተመክሮ ክገብሩ ከም ዘሎም ባዕለይ ዝስኸሉ ዘለኹ ወይ እውን ማይ ኣብራኳ ገይሮም ከፍሩሎም ከምቲ ሓንቲ ፊልም ዝገበርዋ ማይ ባሕሪ ዝተቃመመ ምስታይ ክጅምሩሎም ቁርብቲ ማይ ነቲ ባሕሪ ምሱ ምትእስሳር ከም ዝገብሩ ነቶም ሰራዊቶም እውን ብገለ ብጅብቲ ገለ ገይሮም ኣጨሎት ክሕፅብዎም ኣለዎም ናይቲ ባሕሪ ታሽሙ ተሓዞም ገለ ኣምንም ብዙሕ ነገር እዩ ዝፍተን ዘሎ ንክብለኩም ኢለ የጋደን እየ ዘሎ ሕቃ ይመስለኩም ከዓ ኣይገበርዎን ኢልካ ዝዝረብኳ ኣይኮነን ግን ኣይገድፉን እዮም ከዓ
قصيلو cognitive reprogramming. Diplomats are being taught to stop see access as a favor from neighbors and start seeing it as a sovereign right. ዲፕሎማት ናትናሲ ስልጠና ሕዝቢ ተኣምሮ ይካየደሎም ኣሎ እንታይ ክብሉ access to the sea ዝበሃልሲ ከምዚ ምስ ጎረባብትና ተረዳዲእና ንገብሮ ዘይኮነሲ ግቡእና ስለ ዝኾነ ልኡላዊ መሰልና ስለ ዝኾነ sovereign right ይብሉ sovereign right ዝበሃል within your sovereignty ዘሎ እዩ ኣብቲ ልኡላዊ መሬትካ ዘሎ ኣብ ልኡላዊ መሬትካን ሰማይካን ባሕርካን ወይ ልኡላዊ ግዛኣትካ ዘሎ ንሱ ልኡላዊ መሬትካ እዩ ኣብ ዘይ ልኡላዊ መሬትካ ዘሎ ግን ልኡላዊ ብፅዒት ኣለና ክትበላ ይትኽእል ኢኻ ናይ ክዞም ሰባት እዚኣቶም ናይ በይኖም ዓለም እዩ ዘለዎ ፅቡቅ ነገር ግን እንታይ ዝገብሮም ዘሎ መመሊሶም ኣብታ ጉድጓድ ከም ዝኣትዉ እዩ ዝገብሮም ዘሎ ምክንያቱ እቶም ዝኣምንዋ ዝነበሩ ሃገር እንታይ ጌራ ከስማዓኩም ኒው ማይንድሰት ኣተሓሳስባ ክቅየር ኣለዎ ግርም shifting from a position of dependency needing ports to leverage controlling maritime influence ካብ ሃቡና በጃኹም ደንጉፅልና ምባል ወፂና ተዳ leverage ክንገብር ኣለና ፀቕጢ ክንፈጥር ክንክእል ኣለና ፀብለልትነት ክህልወና ኣለዎ እሞ ኣብቲ ማሪታይም ክንኣቱ ክንክእል ኣለና I don't know how this is going to work but anyway ሓድሽ ካሪክለም ናይ ትምህርቲ ኣታኣትው ኣለዉ ነቶም ህዝቢ መደንቆር ማለት እዩ ኣብ ደገ ባሕሪ ናበልካ ደርፍታት ክወፅዩ You can imagine ካብዚ ሕጂ ዘለዎን ላዕሊ ክኸዱ ከም ዝኽእሉ እዮም ዝነግሩ ዘለዉ I don't know man whatever you want ንኤርትራ ግን ትጠቕምዋ ከም ዘለኹም ጥራይ ድፈልጥ ወላ ብዛዕባ ቀይሕ ባሕሪ ዘይግደስ ዝነበረ መንእሰይ ሎሚ ብዛዕባ ባሕሪ ክግደስ ጀሚሩ ኣሎ ምክንያቱ ዳምዳም ከም ዝብሉላ ዘሎ ይርኡ ስለ ዘሎ ንዓዳ ንዓዲ ቦኻ ክዝመት ዓይንኻ ዕመት ኮይኑዎ ባሕርና ክዘምት ንዝደልሲካ ስቕ ኢልና ይንርእን ዝመስል ኢና ንርኢ ዘለና ስለዚ ሓቆም ድማ There is another story here. Listen to this one. $1 arrangement between the UAE and Iran have sparked a diplomatic storm across the Gulf. የመሐመድ ገንዘብ ይህንን ያህል ጉልበተኛ ነው በቢን ዛይድ ዓለም ገንዘብ ካለ በሰማይ መንገድ አለ የሚለው አባባል ተረት ብቻ አይደለም እዚያ የገንዘብ ኃይል ብርቱ ነው ገንዘቡ እንደ ሄሚቲ እንደ ሀፍታር እንደ አልዙባይዳይ ወይም እንደ አብይ አህመድ ያሉትን ሰዎች በአገራቸው ላይ ጦርነት እንዲከፍቱ የሚያደርግ ብቻ አይደለም እዚህ ያለው ፔትሮ ዶላር የአሜሪካን ጦር መሳሪያዎች የሚሸምት የኢትዮጵያንና የሱዳንን ወርቅ በኮንትሮባንዲስት ጄኔራሎች የሚያጋብስም ብቻ ሆኖ አልተገለጠም እነሆ ጦርነት ለመጀመር የሚውለው የቢን ዛይድ ገንዘብ ጦርነት ለማስቆምም ሲውል ታየ ኢራን በተባበሩት አረብ ኤሚሬትስ ላይ ትዕቢት እኳ ይፈቱን እንዲህ ግን ምክንያቱ ትዕቢት ንምጥቃስ ስለተቀድማ ኣብዚ ናይ ዓለም ለኻዊ ዞባዊ ዜናሲ ዝቅድመና ከምዘ የለ ብጀካቶም ኣበይቲ ቻነላት ማለት እዩ ዜና ዝቅድሚ 3 መዓልቲ ደገለ ሪፖርት ገይረ ነይረ ግን ሕጂ ምስ ኢትዮጵያ ተሓሒዞም ክገብርዎ ስለ ዝረኣኹ እዩ ከም ፆት መሪፀ ስለዚ when it comes to news حدش articles حدش developments كابزا channel نا نلعلي قدميت زغوي سب I don't know I haven't seen much ابزناي وشتنا ኤርትራ وشتنا ኢትዮጵያ ዝقدمون معاتيو that's why كابون دمس ابتنا regions كون كلغن we are very fast ነገራሲ ንረኽበይና ሕጂ ንዚጅ እንታይ ብሎ which is very beautiful ናብ ኢትዮጵያ አንድ በጽ ዘሎ ስለ ዝኾነ ደምጻልኩም ዘሎ መሐመድ ቢን ዛይድ አልናህያን ናይ ኢማራት ንጉስ ናይ አቡዳቢ ንጉስ ማለት እዩ ገንዘብ ካለ በሰማይን በምድርም መንገድ አለ ዝብል ሐሳብ ይነይሩ ርዲትናቱ ገንዘብ ተሎ every problem ኩሉ ነገር ስብ ገንዘብ ከግዛእ ዝኽእል ምናልባት ኢራን እንደ ሕጂ ምሂራቱ ዝብል ዘሎ ግን ቀዳማይ በገንዘብ ድሌትካ ክትገብር ከም ዘይትኽእል መሐመድ ቢን ዛይድ ዝመሃሮ ቀዳማይ እንተሎ ኮይኑ መን ይፈልጥ ዶ ገምቱ እድል ይበክም ኣሎ ኣነ ዝመስለኒ ኤርትራ you know ገንዘብ ብዙሕ ኩሉ ነገር ፐርፌክት ኣብ ዝኸደሉ ዝነበረ ፐርፌክት ኣብ ዝኸደሉ ስዑድያ ከም ዝሎም ከይሻ አንጻሩ ምኻት ከይጀመረት ኣብ ሱዳን ከም ድሌቱ ዝገብረሉ ኣብ ዝነበረ ኣብ ሊብያ ከም ገለ ኤውሮጳ ዝሰግዱሉ ኣብ ዝነበረ ኩሉ ነገር ፐርፌክት ኣብ ዝኸደሉ ዝነበረ ሓሳብ ክወስድ ኢሉ መስከደ እንታይ ኢልዎ ቦርሳኻ ጠርኒፍካ ጥፋእ ካብዚ ቦታ ኢልዎ ኤርትራ ፕሬዚደንት ኣብ ገራ ዘሎ መንግስቲ እኮ እዩ because they don't compromise ገንዘብ ናትካ ሕጂ ኣብዚ ከሪኩም ኢና ትዕቢት ከይመስለኩም these are also sometimes ኣብዚ ናይ ግብፂ ቤተ መንግስቲ ክኸዱ ከለዉ they try to impress them you know comes impressed ዝኾኑ ገለ ክገብርዎም ይፍትኑ እዮም but you can sense ነገራት ይርወዮም they know those things comes ይብሎም ኣብ ዓድና ግን this doesn't impress me ገለ ደርፍ ነይራኹም ትብል ካን ቀረምና እንግሊሽ ብዙሕ ፅቡቅ መኪና እንተገበርካ ፅቡቅ ክዳን እንተገበርካ ገለ እንተገበርካሲ that doesn't impress me much ትብል ደርፍና እንግሊሽ ነይራ ትፈልጥዋ ይኹም but let me show you تذكركم دليل لو مسيلكم تي تم راحتنا ኤርትራ sometimes
ከምቲ ዝድለ ፎከስ ኣይወሃቦም ምን ስለ ዘሎ but I would like that we really see them for who they are. Yes, ኣብ ዓዶም ብዙሕ ነገር ጎዲልዎም ኣሎ ኣብ ኤርትራ ከምቲ ዝድለ ንወናጨፍ የለና ቁጠባና እውን ኣብ ፐርፌክት ሲቹዌሽን ኣሎ ኢልካ ትጀሃረሉ ኩነታት የለን ቴክኖሎጂ ናትና እውን ኣብቲ ንደልዮ ደረጃ ኣይበፅሐን ኣሎ ኩሉ እዚ ሓቂዩ ምግናን ዘድልዮ ኣይኮነን ብዙሕ ዘረባ እውን ዘድልዮ ኣይኮነን however ኩሉ እዚ ከምኡ ኢሉ እናሃለዎ ከሎ ኤርትራ ግን they understand እቲ ነገራት ማቴሪያል ዘለካ ምስ ግዜ ዝመፅእ ምዃኑ like ንዑ ስለ ዘይብልካ ሃገር ከተረክባ ኣለካ ማለት Historic war. ኣብዚ no sorry this is not the one that I am planning to carryኩም ዝሓስብ ፀናዕኩ where is that video man Ronnie just 1 second carryኩም ስለዚ ዘለኹ okay I have to stop because I couldn't find it earlier ብላለን ነዚ ክብለኩም ኢለ ኣብዚ ቤተ መንግስቲ ገለ ክንቀሳቅስዎም ከሎ ወይ እውን ኣብ ካልእ ቦታታት ክገብርዎም ከሎ it is quite impressive ንግብፂ ማለት እዩ ግን I think እቲ መንግስቲ ናይ ኤርትራ ወላ እቲ ፕሬዚደንት ሳዚ ወላ እስማን ሳላ ክትሪኦም ከላ you don't sense like they are impressed በቲ ዘሎ ኩነታት really ከምዚ ኣብ ሓድሽ ሆቴል ወይ ኣብ ሓድሽ ቦታ ስለ ዝኣተኻ totally control ናትካ ሉስ ትገብር እሞ excited ኮይንካ ከም ትኾኖ ከም ዓይነት ምልክት ኣይትርን ኢኻ ብርግፅ ኣብ ኤርትራ ከምዚ ዓይነት ቤተ መንግስታትን ካልእን ኣሎ ይብል ያለውን መጃሃሪ ይኮነን ግን ናብቲ ዘረባ ከም ጻልኩም ንክመልሰኩም ኢማራት ብገንዘብ ኩሉ ነገር ዝከኣል ይመስሎም ነይሩ በት ኤርትራ ሃሸውድ እንደም ብኸምኡ ነገር ኩሉ ነገር ብገንዘብ ዝግበር ከም ዘይኮነን ገንዘብ ድማ ሊሚት ከም ዘለዎ ብገንዘብ ድሌትካ ክትገዛ ከም ዘይትኽእል ምናልባት ፅቡቕ ዘይተረድኦም ነገር ነይሩ ይድሕሪኡ ወላ እኳ ካብ ኤርትራ ወፂኦም እንታይ ኢሎም ኦኬ ከነርእዮ ኢና ነዚ ኢሎም ነገራቶም ይቕፅሉ ነይሮም ኤርትራ ድማ ደንበር ክዋ ይመስሎም ነይሩ ኢራን ግን ፅቡቅ ጌራ ረዲኣቶም ምስ እስራኤል ኮይኖም ምስ ኣሜሪካ ኮይኖም ኣፅዋራት ገዚኦም ገለ ገዚኦም ኣይሮንዶም ኣምፅኦም ገለ መለ ዝወፅሉ ይመስሎም ነይሩ ኢራን ግን በላ ጌራ ሶፊስቲኬት ዝኾነ ምህራም ምስ ሃረመቶም ብሕቡእ ከይደምሲ ኢራን ሶሪ ምሳኹም ባእሲ እንደለን ኢና ገንዘብ ክንበኩም ኢና ግደፉና ኢሎም ገንዘብ ከፊሎም ነፍሶም ከጥሑን ይፍትን ኣሎ ኣብይ ኣሕመድ ድማ ገንዘብ ሂቦም ናብ ኤርትራ ከበግስዎ ይደሊ ኣሎ ሕሜት ተኸሚ ይፅበሎ ኢራን ኢማራት ንባዕላ ከፊዋ እስራኤል ከተጥሕና ይከኣለት ዶናልድ ትራምፕ ከጥሕኖም ኣይከኣለ ሽግሮም ስለ ዝገደደ ገንዘብ ሂቦም ነፍሶም ከጥሕኑ ይፍትኑ ከም ዘለዉ እዮም ዝነግሩ ዘለዉ it's a very impressive time ነዚ ንሪኦ ዘለና ጉዳይ ማለት እዩ and ኣብ ታሪክ ብገንዘብካ ኩሉ ነገር ከም ዘይከኣል መሐመድ ቢን ዛይድ ፅቡቅ ዝኾነ መረዳእታ ወሲዱ ኣሎ ክሳብ 20 ቢልዮን ገንዘብ ክኸፍል ምዃኑ ንኢማራት ይነገራል ንኢራን ይነገራሎ ድሮ 3 ቢልዮን ከፊሉ ከም ዘሎ ኣበጊሱ ከም ዘሎ እውን ሮይተርስ መረጋገጽ ብፅቡቅ መንገዲ ሓበሬታ ውፅኡ ነይሩ why they we agree to pay ስለምንታይ ከምኡ ገይሮም ምክንያቱ ኢራን ማሕውር ናይ ቁጠባኦም ስለ ዝረመሰቶ ብውዕዱ ኣብተን ቀዳሞት 20 መዓልቲ 30 መዓልቲ ስታክ ማርኬት ናቶም ቁጠባ ናቶም 120 ቢልዮን ክሳራ ኣለዎ ኢሎም ኖ እቲ ኤሚሬትስ ኤርላይንስ ጥራይ ንበይኑ I think በማኢት ሚልዮናት ዝቁፀር ገንዘብ ክሳራ ኣጋጢሞ ኣሎ ዱባይ ካብኡ ዝወፅእ ዘሎ ቪድዮታት ጠጠው ኢሉ ሕጂ የለን there's no business ወላት ሆቴላት እውን ይሰርሕ የለን ጠቕላላ የለን ስራሕ ሴኪሪቲ ኣፓራተስ ክሳብ ዘይተዓርየ ድማ ብሕጂ ድምለስ ቢዝነስ እውን የለን ስለዚ ምስ ኢራን ተንበርኪኽካ ንኢራን እሺ ጎይታ ኢልካ ምስኣ ገንዘብ ከፊልካ ተመሳሲልካ ጥራይ ክስራሕ ዝኽእል ንሱ ከማ እንተተኻኢሉ ስለዚ ከም ትሪእዎ ዘለኹም ጀበል ዓሊ ገደፉ ፊጀር ኣፖርት ገደፉ ዱባይ ኢንተርናሽናል ኤርፖርት ገደፉ ኦይል ሪፋይነሪ ገደፉ ዳርጋ ኩሉ ነገራቶም ኩሉ ነገሮም ምስ ሃረምዎም ኣያይሎም ኢራን ማለት ኢማራት ኣያይሎም ኣያይ በመባሎም ድማ ኣብ ምሕረት ተገይሩሎም ኣሎ ንክንደይ ግዜ እዩ ገንዘብ ክኸፍሉ እዮም ሕጂ እውን 300 ቢልዮን ክኸፈል እዩ ዝበሃል ዘሎ መን ክኸፍሎ ምዃኑ ፍሉጥ እዩ ኣሜሪካ ክትከፍል ዶናልድ ትራምፕ ክኸፍል ከም ዘይኮነ ካብ ቀጠር ኢማራት ኩዌት ባሕሬን ስዑድያ ኦማን ካብ ኩላቶም ይክወፅእ ኤሮጳ ክኸፍሉ እዮም ብርግፅ ከምዚ ጌርካ እዩ እቲ ገንዘብ ክወፅእ ክንዱ ድማ ክኸፈል እዩ ስለዚ እንታይ እዩ ዘርእየካ ገንዘብ መፍትሒ ናይ ኩሉ ከም ዘይኮነ ኤሮጳ ኣብ ኩናት ናይ ዩክሬን በርሂሎም ክኸውን ይኽእል እዩ ፕሪንት ገይሮም ኩሉ ኣይከኣልዎን መሐመድ ቢን ዛይድ ድማ ኢራን ፅቡቅ ጌራ ነፂራትሉ ኣላ ስለዚ ምናልባት መንገዲ ቀይሩ ኣገባቡ ቀይሩ ኣካይዱ ቀይሩ ሰላም ደምፃሉ መንገዲ ይህሉ ደኸውን ኢልና ንፅበ but that wait is going to be basic ቀሊል ክኸውን ኣይኮነ ሪኢኹም ግዜ ክገዙ ላዕልን ታሕትን ንባል ጀሚሮም ኣለዉ
أزي نحن واسنجد ما اليوم دي نحن ونردون فلتانيا نعيشنا وسترح لؤخ نمفتسام نوقل مدلاونيو سراوتنا زحازو من قدي عطنا خيرون تقتلوا فالوات دحرنا تنزل تقراي زرقا قصلو متشوان هزيو انتس بسلام من قدي انتس تقدينا بناتو كوينات انتس بدردر اتعبا مناخن فتسومينا السوق لنا صلاعتنا تتصبنا هيكوننا نقنط እዚን ምዕዋት ሰራዊትና ተልእኾ ንምፍጻም ዝጀመሮም ስራሕቲ ኣለዉ ኣጠናኺሩ ክቐፅል ኣለዎ እዚ ጭርሖ እዚ እውን ህሉ ኩነታት ናብ ረብሓና ንምቕያር ንዳሎ ዝብል ኣሎ ስለዚ ህሉ ኩነታት ናብ ረብሓና ንምቕያር ሓደ ናይ ውሽጢ ፅሬት ናይ ምሕላው ባንዳታት ናይ ምፅራይ ስራሕቲ ጀሚርና ኣለና تعودنا لنا صرينا دما أتناخرنا خنكيد لنا كالي كله مرياو بقعات نايم التنخار سرحتي نويح جرنانا خام نسرح زيد ما نفز على درجة مصح هزون أو يسلطن أكل نتزي يسلطنون كسلطن مشو كلتات كفتر مسجد يفكر آدم دما. Alright إذا كم زيلونا هاللو خلو بس ده ما سمعوا. The different TPLF. For instance, there was a peace agreement in Pretoria. Most of individuals who had signed the agreement, members of the TPLF, including Getachew. And what's their intention to? I was telling you, it's the behavior. This group is a criminal group. We say criminal group by reason because they are involved in many illicit, illegal mining activities, human trafficking, and also during the war there was a lot of money raised from the diaspora, which was not accounted for. So if normality, if Tigray becomes normal, they fear also accountability. انتايم زبلو زلو نحوخا شئتكا حما غواطاسي الدبو صريفي درر دي دبال تغال قال تا مسلاسي باكال يكون تريوا زلو ازي جت مال مستغارو مكيتو دي مكتن ولا تواغيد تواغن دفلتي بلين بروفيسور كنديا يزبال نتغارو نتوحت بينهم كم زغبرتهم تريفهم زلو طري غبرو خمس نبرو تتغيرت حاتيات مالتي زيوم سبات زياتهم ازيوم قبلنياتاتهم بحماق قبناتنا هيومن ترافيكين دو ورق سرق كامشا دو قلدو قلدو معت سغبري كاب دياسبورا زغنز مص غنزب قال ملي يبلالو مچم كبدامات مبزحتهم كبدامات نسوميم زما دي سابا زلو يمكن كبدامات كرو خلو غامي ان كبدخا بصلوتن بصومن دمص ነገር አይኮነን ናኪዲ على سبسي ميزان مقدال أبين اندحريلو نانا رزقنا مالت زبلو جزير لاني كي بلاكا هني مع السنة كات فلت يدب أنسي كلتا مع التغي بلاكا أي تموتني خا كلتا مع التغي بلاكا تسأني كاكن كبد خابتنا كرميس أنا حكاني I'm sorry this is the truth على هذا جزء أتمفتحي أبكنينا نبقلن زي كونه just on me بقى دايما بلعيو don't eat ده بلاكا يقول لي أكلات كفتي غاز بسهرة كيت كلنا توم سهرة زحرفنا أبسهرة رجيد الوقت سبيلا قط ينيد ما تسمى مقبضة ده بدأ مقبي حركة بتدس بحكاي سوري تخالك يلاني بليلو تاني مالته زياتهم سي نتوم كالوت كتصرف ندحرو قينا من إيرتراون سلة تصرف يبزي kind of legitimacy and recently we are hearing also they are working on a proclamation that will force every able Tigrayan to join the military and it's not only join the military but also anyone who opposes or whatever there are funny punishments from maybe I don't know from capital punishment to few years to them for hiding their kids and who were fought war because the war has devastated the region. We know what was the consequence. So we should also learn from that. And there is also a means where you can بحفشا نتي كستات بزسف حمل كعندي زلو كم تري وزلهم نتي هو حتى زرك كبيو بشمزو الزلو قلنا كرها قبول زي كالو زبلو وزلويو داركا كلاتهم يوم تفنيهم زلو ببزح نقرات خصوص سبات يوم حجد ما
ነፍሶም ንኽምክቱ ኢሎም ኣዋጅ ኣውፅኦም ኣለዉ ክተት ዝብል ኩሉ ትግራዋይ ድማ ንህላዊኡ ንልውላውነቱን ክኸትት ኣለዎ ንዝብል ድማ እዚ እውን ገበን እዮም ዝብሉ ዘሎ ብካልእ ዘረርባ ከይከተቱ ክማርኽሎም ይደልዩ ኣለዉ እንታይ ይብልዎ ኣለዉ እቲ ትግራይ ናይ ድሕነት ሕቶ መፂዎም ኩሉ ህዝቢ ይመክት ሃገሩ የጥሕን ክልሉ የጥሕን ኣብ ዝበሃለሉ ዘሎ ኤርትራያናይዜሽን ተጋሩሲ ካብ ኤርትራ ቀዲሖም ንኩሉ ሰብ ናብ ውትድርና ይገብርዎ ኣለዉ ይብል ኤርትራስ መርገም ስለ ዘለዋ ኣይኮነትን ከምኡ ኮይና በዓል ስኻ ሓሳዳት ኣብ ፖለቲካ ስለ ዝነበርኩም ቀፃሊ ስጋት ናይ ኩና ስለ ዝፈጠርኩም እምበር ኤርትራ ግዳ እንታይ ገዲሽዋ ውትድርና ካልእ እንትኣቱ ዝኣክል ፀጋታት ዘለና እዩ መሬትኩም ዲና ንደሊ ካብ ዓድኹም ዲና ማዕድናት ንደሊ እኮ ይብልና ኩሉ ዘለና ኣለና እኮ we don't have a problem it just ነቲ ሰላም ሰሪሕና ንኸይነብር ኩሉ ግዜ ነገር ዝደሊ ጎረቤት ስለ ዘለና እዩ ነዚ ፀገም እዚ ድማ ሓንሳብ እናሓዋር መፍትሒ ክግበረሉ ይፃር ዘሎ ስለዚ ውሽጣዊ ፀገም ካብ መፍታሕ ምምሳበኸ ናብ ኤርትራ ምስ ኣላጊብካ ምዝራብ ፋሽን ስለ ዝኾነ ኣብይ ኣሕመድ ድማ ታንኮ ደስ ዘብልሉ ሳያ ሓፈሻ ከም ትሪእዎ ዘለኹም ንኩሉ እቲ ነገር ናብ ዞባ እናሓዋወስካ ናብ ካልኦት እናሸጥካ ምስ ካልኦት እናተሓሓስካ ምዝራብ ልሙድ ተርእዮ ስለ ዝኾነ ኣብቲ ዓዲ ከምዚ ንሪኦ ዘለናዮ ዘርከበ ኣብ ካሜራ መፅዩ በብተራዮም ካ ሪጋ ኣለዎ መስለን ንፍልይቲ ሪጋ ኣላቶም ክስቶ ስኻውፃእ እናበሉ እዮም በብተራ ዘውፅዎም ዘለዉ but again ዝብልዎ ዘለዉ ንዓታቶም ዝያዳ ዝምልከት እምበር ንዓና ዝምልከት ኣይኮነን Security Service Director General Ambassador Redwan Hussein. In recent days, federal authorities publicly warned that elements within the TPLF were allegedly preparing actions that could undermine the Pretoria Peace Agreement. Officials further alleged that these efforts were received. ከም ትሪእዎ ዘለኹም ንህወሓት ዳርጋ መጠነ ሰፊሕ መጥቃዕቲ እዮም ፈኒዮም ዘሎ መጠነ ሰፊሕ መጥቃዕቲ እየ ዝብለኩም ሰፊሕ ዝኾነ መጥቃዕቲ ኢንፋክት ገለ ኦርጋናይዜሽንስ ናፃ ትካላት ዝበሃሉ ዝነበሩ ቀደም ንህወሓት ኩሉ ግዜ ዝሕግዙ ዝነበሩ ከመይ ተሰልቢጦሞም ኣለዉ ዋላ እቶም ካልኦት እቶም ፃዓዱ ናይ ህወሓት ዝነበሩ ተመቒሎም ኣለዉ ምሻ ኣለዎ ብዝደገ በዓል ፕሮፌሰር ሸትል ዝብልዎ ኣብ ንርወይ ዘሎ ደገለዶ ዋላ ማርቲን ፕላውት ኩላቶም እንዲኦም ንህወሓት ተሰልቢጦማ ዘለዉ ንህወሓት ዝድግፉ ዝነበሩ መብዛሕትኡ ግዜ ኣነ ንህዝቢ ትግራይ ስለ ዝድንግፁ ዘይኮኑ ንኤርትራ ከውተተውድቀሎም ስለ ደልዩ ዝነበሩ እዩ ሕጂ ድማ ንኣቢ ድማ ዝፀልዎ ዝነበሩ ምስ ኤርትራ ርክብ ስለ ዝገበረ እዩ ሕጂ ድማ ኤርትራን ኣብን ስለ ዝኾኑ እቶም ትፃልኡ ዘለዉ ካምቢያ ገይሮም ተቐያይሮም ኩሎም ናብ ኣቢ ገፆም ይቕየሩ ኣለዉ እቲ ዝጥቀምሉ ዘለዉ ቃላት ድማ ራዩ is that the TPLF is presenting the Tigray people or presenting them up for another conflict that they are neither prepared for nor that they are going to come out well from at all. I mean, it's just further destruction again and again and again because of this absolutely unbelievably unfair and I would say almost criminal expectation that they should be running Ethiopia rather than just be in Tigray. And it continues to grow like a cancer in that country. And Abiy has not helped by how he زيادة زارب زلا دكتور يا إلو ما نبزع باكس حفظ له زراعية هو حتى كم كانسر يا تولو زلا حالي نتي هو حت كم يلن انت سلز قبره هو حت كارن كم دليت كخ نقفة خليقة لما هو حت أب تقراي رديت متاون أب تقراي كل وزن لأبيه نأبو جن كم قصوي خاتم مدهانيت نأب تقراي متاو كل زلو هو حت يكون وركنا توم أديس أبا يزغي زلو كابت الشيات نيوركون إلكتريك مدهانيتين كم تقبي يسدر لهم يلن بات أب كل لهم حراز قبر زلو موتن كزاتن أبيز بتس مزلو أنصاري زاربني سلزي بتتصوتها so obvious بقى بغليو لك تريد خليخات قدمنا بيرترا خغبر كله مره بزمنو خينهم يقربون يرم لو مجن اتجايم ناتهم كاب هو واحد نبقى بيغير له انا تا ام اف او اتيسو زل كل زنري زلنا دما مسدمم انا بزلنا بزغونه هو حت ونت ነገር ክትዕመክ خلاله ንዘበናት ነዚዮም ተሓንጊጡና በኤርትራ እንዲዝ ገብረን ነይሩ ኤርትራ እንታይ ይስማዓ ከም ዘሎ ሕጂ ተጋሩ ህወሓት ሕጂ ይስማዓም ዘሎ ዝሓለፈ ክንደይ ዓመታት ኩሉ እቲ ኤርትራ ተሰማቅሮ ዝነበረት ክርዶም ጀሚሩ ولا تمهرات بعد الممر برهز ويم إيرترا قليل يكون زجبرنا يزبلو إيرترا تحالف زنبرت كونتات أبز حتصير جزية كريو جميرة مال and they are learning it and they are adapting now زي كساكن دقيقة كمان قد يخدهم زنبرون تابع إيرترا زور زنبر نشتيك فالناتيو زبردهم زل and the reality خان ريالنا تاتيو بس حزلو أتي زكاة زلو ني بوليتيكا وهالكدي ويسي ناب كوينات توزخل معبالتات عليه وأبزي كنجمر بس غيجمر نالبات أبزي صحابي كاسات جبرنا لازتني حال عبي
ወል ከም ዝበልካ ነቲ ዝኸይድ ዘሎ ምዕባለ ብቐረባ ከታተሎ ቀጻሊ ዜናታትን መደባትን ስለ ዝሰርሐሉ ዘለኹ ክትሪኦ ከለካ ኣማራፂ ዘይብሉ ናብ ዕፁ ማዕፆ ዝተበፅሐ ይመስል ተኽእሎ ናይ ኩናት ካብ ካልእ ግዜ ዝዓበየ ኩነታት ተኽእሎ ዘለዎ እናኾነ መፅዩ እቶም ካልኦት ሓያላት ሃገራት ከዓ ብካልእ ናይ ዓለም ለኻዊ ሽግራት ናይ ኢራን ናይ እስራኤል ናይ ዩክሬን ናይ ራሽያ ቢዚ ኮይኖምሉ ዘለውሉ ግዜ ነዚ ኣቓልቦ ናይ ዞባና ታዝሃብዎ ኣቓልቦ ናይ ሱዳን ንናይ ሱዳን ጉዳይ ንክፈትሑ ዝጀመርዎ ዝኸድዎ ዘለዉ መስራሕ ኣሎ ከም ኣካል ናይቲ ዞባዊ ፅምዶ ከዓ እቲ ኣብ ኤርትራ ዘሎ ስርዓት ምስ ሱዳን ምስ ግብፂ ምስ ናይ ትግራይ ምስ ካልኦት ሓይልታት ኮይንካ ብሓባር እንዳሰራሕካ ነቲ ናይ ኢትዮጵያ ፖለቲካ ንምፅላው እውን ይኽየድ ስለ ዘሎ እቶም ናይ ኢትዮጵያ ምፍራስ ከዓ ከም ሓደጋ ዝርእይዎ ኣካላት ከዓኒ ኢትዮጵያ ንከይትፈርስ ናቶም ስራሕ ንምስራሕ ድጓየሉ ዘለዎ መስርሕ ተጀሚሩ ኣሎ ናይ ኦባሳንጆ ምምፃእ ንሕቢ ትግራይ ሓደ ካብኡ ምልክት እዩ ናይ ኣምባሳደር ናይ ኣሜሪካ ኣብ ኢትዮጵያ እውን ኣብ ትግራይ ከይዲ ከም ዝነበረ ምስ ሚቶም ሚሊታሪ ኣታችናቱ ከም ዝተራኸበ ምስቶም ናይ ጀነራላት ናይ ትግራይ እውን ከም ተራኸበ ናይ ኩናት ተኽእሎ ኣብዚ ዞባ እዚ ሕጂ ከም ዘይፈቐዱን ከም ዘይደልይዎን ዝተነግርዎ ጉዳይ ከም ዘሎ እዚ ከዓ ካልእ ቻሌንጅ ፈጢሩ ከም ዘሎ ምክንያቱ ብትግራይ ደረጃ ምናልባት ትማሊ ጀነራል መግበይ ሰሚዕካያ ትኸውን ኢኻ ድሕሪ ናይ ድሮን መጥቃዕቲ ዝምልከት ዘረባ ኣብ ዝሃቦ እታ ገመድ ወይ በንጢስና ክንሓልፍ ኣለና ወይ ከዓ ክንሕነቐላ ኢና ከም ዘለና ከይዳ ኣይኮነን ዝብል ነገር ኣሎ ስለዚ ኣብዚ ተበፂሑ ዘሎ ከም ትሰምዕዎ ዘለኹም እቲ ጉዳይ ምስታ ዝበላ ናይ ምግበይ እውን ከነስማዓ ዳርጋ በብዙሕ መንገዲ ዋላ እቶም ብልፅግና እዮም እንታይ ዝብልዋ ዘለዉ እታ ጉዳይ ኣርስም ከፊት ከለና ካብቶም ቀዳሞት ብዙሓት ሶሪ ነዚ ኣይኮንኩን ከምፃልኩም ሶሪ ትግበር ዘሎ ስራሕና እዩ ኣጠናኺርና ክንቅፅለሉ ዘለና እዩ ካሊእ ኩሉ ልታት ትግራይ ጀነራል ምግበይ ሃይለ ብዛዕባ መጥቃዕቲ ድሮን ኣቃሊዑ ኣሎ ኣብ ዞባ ሰሜናዊ ምዕራብ ትግራይ ብድሮናት ኢትዮጵያ ከቢድ መስዋዕቲ ከም ዝተኸፍለ ኣዛዚ ግንባር ምዕራብ ጀነራል ምግበይ ሃይለ የቃሊዑ ህዝቢ ትግራይ ሕነ ንምፍዳይ ክዳሎ ከም ዘለዎ ድማ ተሓሳሲቡ እኽብ ካብ ሰይጣውንቲ ዝኾኑ ስርዓት ብልፅግና ብዝወሰድዎ ስጉምቲ ኣይንንብርካኽን ክብል ድማ ጀነራል ምግበይ ሃይለ ተሰሚዑ ኣሎ ኣመራርሓ ሰራዊት ግንባር ምዕራብ ምስ ህዝብን ምምሕዳርን ከተማ ሸራሮን ወረዳ ታሕተያ ዲያቦን ሓበራዊ ዞተ ኣብ ዘሳልጠሉ ተረኺቡ መልእኽቲ ዘሕለፈት ጀነራል ብብልፅግና ኣብ ልዕሊ ሰራዊትና ዝበፅሐ ናይ ድሮን መጥቃዕቲ ዝያዳ ይሕርነና እዩ ክብል ገሊፁ ስርዓት ብልፅግና ናይ ስያጥን እኽብ ካብ ዝኾነ ሓይሊ ኣብ ልዕሊ ሰራዊትና መጥቃዕቲ ድሮን ኣካይድ እዩ በዚ እኩይ ተግባር ስርዓት ብልፅግና ዘንብርካኽ ሰራዊት የለን መጻዕ ዕድልና ንምስትኽኻል ንቃለስ ኣለና ቃልስና ድማ ፍትሓውን ሓቀኛን ስለ ዝኾነ ክንዕወት ኢና ድማ ክብል ተዛሪቡ ሕጂ ተጋሩ ኣብ ወሳኒ ናይ ቃልሲ ምዕራፍ ኣለና እታ ገመድ በጢስና ክንወፅ ኢና ወይ እውን ክንሕነቕ ኢና ድሕሪ ምባሉ ድማ ንኽነብር ክንቃለስ ኣለና ክብል እቲ ጀነራል ተሰሚዑ ኣብ ዞባ ሰሜን ምዕራብ ከባቢ ሸራሮ ብድሮን መንግስቲ ኢትዮጵያ ከቢድ መስዋዕቲ ከም ዝተኸፈለ ዝገለጸ እቲ ጀነራል ውግኣት ኣብ ምልዓልን ስዋኣት ኣብ ምቕባርን ህዝቢ ዝፈጸመ ግደ ድማ መስኪኑ ኣዛዚ ኣርማ 13 ቃሊስና እዩ መስዋዕቲ ምኽፋል ኣሎ ኣብ ሞይ ድማ ክንግልዩ ተዛሪቡ ዘሎም ተጋሩ ከንብርካ ክዓርፍ ዘይኽእል ናይ ሰይጣውን ስብስብ ዝኾነ ናይ ብልፅግና ሓይል እዩ ብጣዕሚ ዝሕዝን ነዚ ዝተሓባበሩ ባንዳታት ተጋሩ ብዙሓት ትማል እውን ነይሮም እዩ ሎሚ እውን ኣለዉ ቀፃሊ እውን ከንብሩ ኣነ እንታይ እቲ ክኸውን ዘለዎ ስርዓት ክቅየር ኣለዎ እዩ ናይ ኢትዮጵያ ስርዓት ክቅየር ተዘይተቐይሩ እዚ ናይ ኢትዮጵያ ስርዓት ተዘይተቐይሩ ትግራይ ናይ ጦርነት ማእኸል ምዃና ይቐርብ ብዝኾነ መለክዕና ዋላ ከድካ ተትዕርቆ ተመሊሱ ናይ ጦርነት ሜዳ እዩ ዝገብራ ምክንያቱም ኣብ ላዕላውነት ኤርትራ ዘለዎ እዋን ብግልፂ ተበፂሩ እዩ ኣብ ላዕላውነት ኤርትራ ዘለዎ እዋን ቀይሕ ባሕሪ ብሓይለ ከምልስ እየ ዝብል ፖዚሽን ዘለዎ እዩ ስርዓት ስለዚ ቀይሕ ባሕሪ ብሰማይ ከይደ ይኮነ ዝሕዛ መሬት ትግራይ ገይሩ ይከረ ባድመ ውግእ ባድመ ጌርካ ወሰዱ ውግእ ባድመ እቲ ገለገለ ተጋሩ ኣነ እኳ ምስ ተጋሩ ኣብ ዝተራኸቡ ኩሉ ሓደ ግዜ እውን ፅቡቅ ጌር ከብርሃሎም ዘለኹ እዩ ኣብይ ኣሕመድ ናብ ኤርትራ ቀይሕ ባሕሪ ክብል ከሎ ንትግራይ ናይ ኩናት ቦታ ገይሩ እዩ ዝዛረብ ትክክል ድማ ዝዛረቦ ፀነሲ እዩ ኣብ ኤርትራ ባሕሪ ይደሊ ኣለኹ ክብል ከሎ ብሰማይ ኣይኮነን ክኸይድ ንትግራይ ረጊፁ እዩ ክኸይድ ስለዚ ንትግራይ ዓውደ ኩናት ክገብራ ዝኽእል ኤርትራ ኣይኮነን ኣቢሉ ክገብራ ዝደሊ ጋዝላይቲንግ ግን ነቲ ንሱ ክገብሮ ዝደሊ ናብ ኤርትራ ኣሰጋጊሩ ክገብሮ ስለ ዝፍትን ዘሎ እቲ ዘረባ ናባና ገምጢሎም ክጥቀምሉ ስለ ዝደልዩ ንሪኦ ዘለና ባህርያት እዩ ብዝኾነ these are all ምስ ግዜ ፅቡቅ ገይሩ እናበርሀ ዝኸይድ ዘሎ ነጥብታት እዮም ኩሉ እቲ ንሪኦ ዘለና ጉዳይ ድማ ዳርጋ ኩሉ እቲ ህዝብና ነቅሐ ይመፅኡ ዘሎ ደብረፅዮን እውን ትምታት ገምጊምና ናይ ዝቐፅል 2019 ዓመተ ምህረት ትልሚ ክሳዕ ንውፅእ ግዜ ናይ ባዕሉ ስለ ዝወስድ
يحتر جون يكون تلم الدالخة نفس حمتاو وبو يو بزول أبز حسر جون عم تاوجم جام جيركا ناب حدش من متونا زي قريب نسوق ساعة نقبركن كم دلنا كل تفينا كنصرحهم كنزازمهم لو تهنا مصلهم قبا نقرات كأصل زلوا ناب أورينتيشن أنا أتلازي ياو نبيرو ختم على معات سيكون نبر كم كللون ومن أجمعين هذا كم كلل ناي كل التوارحي ما دبوسنا كله بيرو يكون إجنسيون ኣብ ኤርትራ ተዘኪሩ ከም ዝወዓለ ተገሊጹ ሚኒስትር ወፃኢ ጉዳይ ምስ ጉጅለ ኣፍሪካ ብምትሕባር ኣፍሪካ ሓደ ልቢ ሓንቲ መሬት ሓደ ዕጫ ብዝብል መሪሕ ቃል ብ13 ሰነ ኣብ ኣስመራ ፓላስ ሆቴል መበል 60 ዕዱማት ኣጋይሽ ተረኺቦም ምንባሮምን ይግለጽ ኣሎ። መቸም ኣብ ኤርትራ ለንቀነ ናይ ዲፕሎማሲያዊ ለውጢ ንሪኦ ዘለና ይበል እንዲዩ ይበል በቃ ኣፍሪካ ደይድዩ ዩሮፕ ደይድዩ ወላ ኣውስትራልያ ደይ እናተባህለ نيرترا بك خلاص حقب يخوين زلو يملا على نزا هاجرين نبل زلنا كم تريو زلهم تي دبلوماسي كونتات كميلو نا تسقم كميلو نا تقنت اتاي خيت كم زلو يخاطري بحكي دس بليو يملا على نزا هاجرين نبل زلنا تنكتلينا حنت نغير كبكم ددي زلو I just wanted زياسك رايوا قدم بيلي صبغيرا راهو خمنيس كزيا رايوا زاكاب كتما كايرو مشانق مبرق 45 كيلومتر رحيقة تركب حداش زمناويت كتما أبشو حتى جيتي 400 كيلومتر استدقونت أزيا سبع كتما إذا أصلا سمانا ميتويت كقدم يقص مسرح استنساتها طلعي إذا زي مزلو زمناويت كتما بمريستاتن كالوت تكالت منقصن زقلقه الساتات بحلاون سنطبقاون تفتات زكاية دلو زمناوي تكنولوجي زعطري أدراشات تكالات محبراوي أبلقلوت وتتات ابنت هوتيلاتن منبر أبايتن مسلناي تحت غلطو تبتغالل حنت كابتي أبزي channel أمزي جبتي حنت أب حداش كتما يصرحوا له إلىكم نيره جبت أويان لما يحمقون بريزنت سياسنا بتبوتاتي يزور ولو أنا دما تمنيتي رئيس كتما سمرا رئيس كابيتال سيتنا إرترا سمران ديا كمون بات وخولا يكون زي كتما تاتزي حنت بوتا وتيلا كبات وتأي حداش كتما كتسرح له بحلاي ولا زباو جنبار بلا ولا I don't know ولا كابتي دندن بلا ولا قلب بلا I don't know كابتي ناي سوراش موت على أنت كتمان تتسرح كندي دسكن بلا نودي ونياتو we need something new كل تناتنا نقدر نعود رايك تعدس هاي تخلني خاص لذي تسفى نقبر نتحسب صبوق يروم convenience يروم مكلو مغنياتو هذا كابتي إيرتراز زليا زلو سيو قلت قدما زغربة مسانا كابكوني كاباتهم بزوح نقدر كنا مهارون خلاله تسفى لنا أنا استسفالني تسفى ديمقراطية اسكي من البات نشتي حمتي نير أبزي فيديو انتلا حسورة بايتونا ريوم من يروم عباتي استسرحن أما مسرح زركبن فكالاتن منبر أبايتن كمون كدبر بزعبا زكال متحبار متحقازن حساباتو أكافيلو بجم صبغ يزي هذا جزء أبتنات ككومفورت زون ترى أبتزل خيا بوتا ترى بزوج أنت دايريخا صبغ كمثلا كاسل زغل أبكالوت كيت كا زقود لنا نجر أنت كنجبر نغل بشركة كان حاسب سلزلنا تسفى نجبر الزنجرات زي نبعدنا متيو سبون بفلايتي أبيرترا أبايتي أجمعات زلوا نهجر للعاقم زجر جلزلو مفتح نخركب تمنيت نايو غتب كستاتنا لأنه زنيحة حسب أنا خما أيكون كون زبلوا له جزيل له إرتراويان كم زخبها لنكله أبجلا أخيرات مساعتها أنت شبيب بالكل خاخلو أب كل نجر تنك أفقين كاختر خلخا دحرنت كم زلكا نو نحنا كم زينة أنا ناتكم نحنا كم زينة نحنا أبشارع النوع السبات يكونان سلسة السب معنا يوصلوناني أبز حلف نسم نسيات نشي ونكم غيره يا قد يزخون من نسين رينا قندي أسري تسعان شوعة مئتاويت زيو من نسينا كنفر نخلينا سعراماتنا عبوتاتنا أفترول مخنياتو زحلفنا يقولنا نرينا دكتور يزي حونا تزارب زلو بعبيو تا فيديو أب
ናይ ሴም ኤምጄ ትብል መስለን ቻናል አውላትኩም ኬትኩም ረይዋ what a brilliant program بحق ደስ ዝበለኒ ናይ ክልተ ሰዓት ገለ ከይተረዳኒ ወዲየ ያነ and I was very impressed በቲ ዝተገበረ ፕሮግራም ካለ ጊዜ ነቲ ናቱ ኣብ ኮይትኩም ክትሪ ወይ ሪኮመንድ ዝገብረኩም بحق inspiring stories ናይ ኤርትራውያን ናይ ምትሕብባር ናይ ሽርክነት እንታይ ተጸገምና ተዛዓበየ ታርሱ ዝራይውን ብሓባር ንኸይንሰርሕ እንታይ ዘንቅጸና ዘሎ ከመይ ጌርና ነቲ ጉዳይ ክንኣልየ ንኽእል እናበሉ ዝዛረብሉ ኩነታት ኢኻ ትሪ ከምኡ ዓይነት ፕላትፎርምስ ክርኢ ከለኹ ድማ ደስ እዩ ዝብለኒ ኣይ ሆፕ ኣነ እውን ኣብ ኣፍሪካ ዝገሸሉ ግዜ ምስ መንእሰያትና ተራኺበ ከምኡ ዓይነት ሓሳብ ንሓሳብ እንለዋወጠሉ መድረክ ክፍጠር ክርኢ ከለኹ ናይ ብሓቂ ደስ ዝብለኒ we need those things ብፍላይ ድማ ነቲ ናይ ቢዝነስ ኮሚኒቲ ናትና ነቶም ሓደሽቲ ናብ ቢዝነስ ክኣትዉ ዝደልዩ ምስቶም ገዳይም ቢዝነስ ፒፕል ብሓደ ኮኔክት ኮይንካ ብሓደ ክትመያየጥ ተኽኢልካ እቲ ዝዓበየ ውፅኢትካዊ ክመፅእ ዝኽእል ከይድኩም ረእይዎ ተስፋ ዝህብ ነገራት ኣለዎ ብዙሕ ድማ ክትመሃሩ ትኽእሉ እዮም ተስፋ ጥራይ ዘይኮነስ ብዙሕ ነገር ክትመሃሩ ትኽእሉ ኢኹም ሎም ኣርሳብ ዝኩድየ ላይክ ምግባር ሸር ምግባር ይጠቕምን ሓሳብኩምን ምግዳፍ ድማ ከም ወትሩ ነተሓሳስብ ምዝያ ኣነ ዘይመንዋ ደርፊ ክገጥፈኩም ይቃልስና ኣድካሚ ግልዞታ ደዲህናዮ ከድና ቆንጢ ወራራቶም ብትብዓት መኪትና ንኹም ረሓፃውን ሓመድ ቀየርና ጀምር ቃልሲ ኤርትራዊ ዛዓት ልዕሊ ኩሉ ሴራ ሓድነት ጀምር ገድሊ ኤርትራዊ ሓቦ ልዕሊ ኩሉ ሴሩ ዓደቦ